ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዊኡ ምኽንያት ስለ ዘይብሉ ብኹሉ ዘመናት ህልው እዩ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናኡ ክቐርብ ዝኽእል ከዓ የልቦን። ክልተ ኣይኮነን ሰለስተ እውን ኣይኮነን ኣይውሰኽን እውን እዩ። ንዘለዓለም ዝነብር ሓደ በይኑ እዩ እምበር ዘይልወጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ። ኣቦን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፍ ሓሰት ኣይተረኽበን። ብድሕርዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ከዓ ካብ ሞታን ተፈልዩ ተንስአ። ናብ ዝለኣኾ ኣቦ ናብ ሰማያት ዓረገ፣ ብየማን ሓይሊ ተቐመጠ። ካብ ኣብ ሰረፀ ንዓለውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈሰ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል። ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽይትን እያ። ንሕናስ መውስቦ ንጹህ ከም ዝኾነ ምውላዱን ርክሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ሔዋንን ህዝቢ ክባዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጣንን ዝትንስእዎ ትንሣኤ ሙታን ንኣምን። ኩሉ ኮከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን። ደጊምና ከዓ ክርስቶስ ሰብ ብምዃኑ ኮቶ ህፀት ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ንኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቀ እዩ እምበኣር ከም ስርዓት ኣይሁድ ኣይንግዘርን ኦሪትን ነቢያትን ክፍጽም ከም ዝመፀ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ። ንዕኡ ክብርን ምስጋናን ዕብየትን ባርኾትን ውዳሴን መሃሌትን ይኹን ሎምን ኩሉ ሰዓን ንዘለዓለም ዓለም ኣሜን።